معلتي سوات كذكر عقلي يتقبلني انت منتاي حدروم زتقلمكو خوينو يسمعني أبون أدن تريفوم سئينوم تواري حجر تشميمة أب زغزغ عزغتي اتأكوي سرعة بينو أب حجرنا كوينو لو عنداري حدري سوات تتحسو كم زي نبره كيرو نኤርትራዊ ዘርኢ ኣነስ ዓቕለይ እምበር ፀቢቡኒ ለወባ ስውኣት ዘይተተግበረ ኸቢዱኒ እቲ ሕድሮም ሕድሪ እቶም ጀጋኑ ምግላፁ ስኢነ ሕጅስ ሓርቢቱኒ ምሁራት ዮም ነይሮም ሰብ መዚ ዝለዓለ ዲግሪ ሓረስቶት ውን ነይሮም ሰብ ዕርፊ ሰብ ድጉሪ ነጋዶ እዮም ነይሮም ሰብ ዓበይቲ ወፍሪ ንኣሽቱ ውን ነይሮም ኣንጊሆም ገስገስቲ ንትምህርቲ ንኹሉ ዓቕሞም ኣወሃሂዶም ውዒሎምልና ዓብይ ውዕሎ ብዓቕምና ዘይንኸፍሎ ብልፅቲ ህይወቶም ኣወፍዮም ኣነ ክስዋዕ ንስኻ ፅናሕ ንፅባሕ እንዳበሉ ከይበቕቑ ንህይወቶም ነዲቖማ ንናፅነት ከውርሱና ሓርነት ሎሚ ምእንቲ ክሓይሽ ካብ ትማሊ ፅባሕ ውን ክበልፅ ካብ ሎሚ ኤርትራ ክትመፅእ እዩ ነይሩ ተኸስኪሱ ዓፅሚ ህዝባ ከተንፍስ ብምሉእ ሓርነት ወለዶታት ክቐስን ክወፅእ ካብ ባርነት እዩ ነይሩ እቲ መብፅዓ ናይ ሽዑኡ ዛዕባ ትርክታ ልቢ ህዝቢ ምጽናዕ ሕድሪ ስዋኣት ይኹን ከነተግበር እቲ ዝተዋህበና ለወባ ቀሲኖም ክነብሩ ኣብ ዕረፍቶም ዝሓለፉ ሰማዕታትና ንሕና ውን ትርጉም ምንባር እዩ ብሓርነት ኣብ ዓድና ክንሰርሕ ንበገስ ይሕዋተይ ሓቢርና ሓፍተይ ተላዓሊ ምሳይ ሓቢርኪ ሓወይ ውን ንበገስ ኣበርቲዕና ኣንጊህና ንገስግስ ሓድነትና እዩ መለለይ ህዝብና ዘብፅሓና ናብ ዓወት ናፅነትና ሕጂ ውን ኣይንሰልኪ ንምርግጋፅ ሓርነትና ክነቕስኖም ነቶም ዝሓለፉ በጃና ኣእምሮና ተዋሒጡ ከይተርፍ ብናይ ህዝብና ግህሰት ከነውፅኦ ካብ ዓዘቕቲ ጠልመት ክንፀርጎ ነዚ ኣረሚናዊ ስርዓት ክረክብ ህዝብና እፎይታ ምስ ቅሳነት ክንሰርሕ ኣሎና ብትግሓት ምስ ሕውነት ንሱ እዩ እቲ እንኮ ዘብፅሓና ናብ ዓወት ኣይትበል ሓወይ ሓፍተይ ውን መዓልቲ ስዋኣት ንሓርነት እዩ ነይሩ እቲ ኩሉ ስራሓት ሕጂ ኣይንኹን ንውዕልኦም ጠለምቲ ሕድሮም ንምትግባር ብሓባር ንዘቲ ደው ንበል ብሓባር ከም ቀንዴል መብራህቲ ንኹን ንመብፅዖም ሓለውቲ ሕድሮም ነፅድቆ ነቕመሎም ሓወልቲ ሰብ ኢና እሞ ከም ሰብ ንሕሰብ ሕድሪ ስዋኣትና ብሓባር ንመልስ
ከምዘይ ጠለምናዮም ንንገሮም ልብና ከም ዝገበርናዮ ሰፈሮም ብምኽንያት መዓልቲ ስውኣት ፃውዒተይ ንብሙሉእ ህዝቢ ኤርትራ ፍትሕን ራህዋን ንኣብ ጸልማት ዘለዉ ህዝብና ዓወት ንብሙሉእ ህዝቢ ኤርትራ ሃገርናን ህዝብናን ኣምላኽ ይባርኽ ሓፍትኹም ኣፎምያ ጸጋይ Thank you.